መሓረና ሓወይ፣ ክሳዕ ሕጂ እንታይ ተዛሪብና? ኣብቲ ዝሓለፈ እዋናት ኣታዊና ከመይ ጌርና ንወስኽ ወይ ነቲ ኣታዊና ኸ ከመይ ጌርና ንሓዞ ኢልና። ሕጂ እታ ካልኣይቲ ማዕሪኣ ምስኣ ክትከይድ ዘለዋ ወፃኢና ክንቅንስ ክንክእል ኣሎና ምእንቲ ደሓን ክንነብር። ነዛ ወፃኢና መቐነሲ መንገዲ እንታይ ምኸርካና? እቲ ዝዓበየ ወጪ እንታይ እዩ? ወይ ክራያ ወይ ከዓ እታ ንገዛ ትኽፈል እንድሕር ደኣ ዋና ገዛ ኮይንካ እሳ እያ ማለት እዩ። ሕጂ መብዛሕትኡ ግዜ ኣብ መጀመርያ ግዜ ክኸውን ከሎ ሎን ወሲድካ ኢኻ ትገዝእ ማለት እዩ። ግን ሎን ክትወስድ ከለኻ ልቓሕ ማለት እዩ። እወ፣ ልቓሕ ወሲድካ ኢኻ ትገዝኦ። ሕጂ እቲ ኣድላይነት ተልይዎ ክንዘራረብ ንኽእል ኢና ማለት ሲ ከመይ ጌርካ ትገዝእ? እወ፣ የድሊ። ያ፣ ኦኬ። ንክትገዝእ እንድሕር ኮይኑ ሕጂ፣ እንታይ የድልየካ ማለት እዩ? ቀዳማይ ክሬዲት ሂስትሪ ወይ ከዓ ታሪክ ዕዳ ዓዲኻስ ኣከፋፍላኻስ ብትኽክል ድዩ? ደንጒኻ ትፈልጥ ዶ? ሕጂ እተን ነዚ ናትካ ታሪክ ዲፖዚት ገይረን ዝዕቁርኦ ከዓ ኣለዋ። ኤክስፔሪያን፣ ትራንስ ዩኒየን፣ ኢኩፋክስ ይበሃላ። ሕጂ እዚኣተን እንዳቐመጣ እንዳቐመጣ ይኸዳ። ግን ጋሻ ኮይንካ ክትመጽእ ከለኻ ታሪክ ንክትምስርት ሴኪር ካርድ ተውፅእ። 300 ተትሕዝ ካርድ ህቡኻ ድሕሪ 6 ወርሒ ኣከፋፍላኻ ምስ ረኣዩ ኩለን ባንክታት ይህባኻ ማለት እዩ። ሕጂ እንታይ ትኸውን ኣለኻ ማለት እዩ? ክሬዲት ወርዚ ኢኻ ማለት እዩ። ሽዑ እተን ኢኩፋክስ፣ ኤክስፔሪያን፣ ትራንስ ዩኒየን ከዓ ነቲ ናትካ መዝገብ የብልኦ። ንዕኡ ከዓ ዝርእይዎ ኣለዉ ብዘይ ሃርድ ኢንኩሪ። That's why ኣብ ሜል ትረክብ ዳንኤል because you have excellent credit ኢሎም ዘብሉልካ ብኸምኡ እዮም ማለት እዩ። ሕጂ ግን ንገዛ ንምግዛእ ክልተ ክሬዲት የድልየካ። 24 ወርሒ ሚኒመም ዘለዎ ከዓ ክኸውን ኣለዎ እቲ ኣከፋፍላኻ ማለት እዩ። ሕጂ ክትመልኦ ኣለካ ማለት ኣይኮነን። በንዚን ትገዝእ ወርሒ ምስ መፀት ብእዋና ትኸፍላ፣ ዋላ ግሮሰሪ ትገዝእ ከምኡ ትገብር ማለት እዩ። ከም ልምዲ ፐርሰናሊ ኣነ እንታይ፣ ክሬዲት ካርድ ኣብዚኣ ከጠንቅቆ ዝደልስ ነገር ኣሎ። እቲ ልምዲ ብጣዕሚ ሕማቕ እዩ። ኣብ ቅድሚ ደቀይ ክሬዲት ካርድ ተጠቒመ ይፈልጥኒ። ዝኾነ ነገር ክኸውን ከሎ ካሽ ቆፂረ እየ ዝኸፍል ኣብ ቅድሚኦም። ክሬዲት ደቢት ተጠቒመ ይፈልጥ፣ ክሬዲት ተጠቒመ ይፈልጥ። ንምንታይ መሲለ? ክስምዖም ኣለዎ። ዋላ ክገዝእዎ ከሎ እንኩመ እዚአን ኢድኩም ሃቡ ብሎም። ንምንታይ መሲለካ? ዲሰንቲሳይዝድ ይኸውን እቲ ሰብ። ይወፅእ ከም ዘሎ ኮይኑ ኣይስምዖን። ገንዘብ ኣይመስለካን። ኣይመስለካን እዩ። ኢንፋክት ርኢኻ ተኮይንካ እታ ስፒሪትስ ትብል ሙቪ ዝሰርሑ እቶም ሓሙሽተ ወንጌላውያን ኣብ ኣማዞን ዝሞቱ ነቲ ኣቦኡ ዝቐተለሲ እቲ ወዲስ ኣምፂዎ ኣብዚ ኣሜሪካ። ሓራይ ሒዝዎ ኣብቲ ሱፐርማርኬት ኣስቤዛ ይገብር። እሺ። ሕጂ ናይ ክገብር ከሎ ናይ ክሬዲት ካርድ እንዲያ ክነግረካ። እንታይ ይገብር? ስጋ ይመልእ። ከምቲ ንገብሮ ፍሩታ የብል፣ ጸባ የምጽእ፣ ገለ የብል። ምልእ ኣቢሉ ይኸይድ። ሕራይ ዓዱ ኸይዱ ምስኡ፣ ምስ ተቐታልብኡ ማለት እዩ። ሕራይ ኢልዎ፣ "ኣነ ኣሜሪካ ኸይደ፣ ኣብ ኣሜሪካ ኸ እዚ ስጋ ኣብ ሸልፍ እዩ ዝጸንሓካ፣ ጸባ ከምዚ እዩ ዝጸንሓካ፣ ዳሕራይ ከዓ ብነጻ እዩ" ኢልዎ። "ኖ፣ ኖ፣ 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 ኣይረኣኻን ዲኻ?" ኢልዎ። ምሽ ይህባ ነይረ ነታ ሰበይቲ ክሬዲት ካርድ ከምዚ ገይራ ምስ ኣበለቶ፣ እሱ እኮ ካብ ባንክ እዩ ዝኸይድ። "ኖ፣ እሳ ደኣ እሞ ነቲ ክሬዲት ካርድ ትመልሰልካ እንድያ ነይራ" ኢልዎ። እወ፣ ሕጂ ምኽንያቱ ንሱ ኣይተረድኦን። እንታይ ክብል ደልየ መሲልካ? ንዕኡ እቲ ሕሳብ ከም ዝኸይድ ዘሎ ኣይርድኦን ደሎ። ኦፍ ኮርስ፣ ካብቲ ከባቢ ስለ ዝመፀ ማለት እዩ። ግን ነቶም ቆልዑ ኸ ትፈልጦ ነገር የብሎምን። ስለዚ ኣነ ከም ኣይገብርን። ግን እቲ ክሬዲት ካርድ ጥቕሚ ኣለዎ። ንሱ ኸ እንታይ እዩ? እቶም ሞርጌጅ ካምፓኒ ብኡ እዮም እቲ ልቓሕ ዝህቡኻ ማለት እዩ። ናትካ ስኮር 700 ከምዚ ኮይኑ ኢሎም ክህቡኻ ዝደናደኑ። ግን እቶትካ ከዓ ክረአ ኣለዎ። እቶትካ ኣብቲ ዘለኻዮ ስራሕ ኣትሊስት 2 ዓመት ዝገበርካ ክትኸውን ኣለዎ። ሕጂ ኣብዚ እንታይ ጸገም ዝርአ? እንድሕር ደኣ ሰልፍ ኤምፕሎይድ ኮይኖም ኣብ ካሽ ቢዝነስ እንተልዮም ነቲ እቶቶም ከም ድላዮም ይገብርዎ። ሕጂ ከትሕትዎ ተደልዮም ከትሕትዎ እዮም፣ ከልዕልዎ ተደልዮም ከልዕልዎ እዮም። ሽዑ እንታይ ክመጽእ እዩ? እቶም ባንክ ከዓ ኦኬ ክንደይ ሂብካ ነርካ ንመንግስቲ ግብሪ፣ እሞ እታ ዝሃብካያ ከዓ ደገበርካያ እታት እንተ ብሓሶት እንተ ብሓቂ ኣምፃያ ክትኾን እያ። ዘይተበልካ ሰው ናይ 70,000 ገዛ ጥራይ ኢኻ ክትገዝእ። ወኣነ ደኣ እሞ ናይ 200,000 ገዝእ ወይ ናይ 300,000 ገዝእ ብለካ። በየነይ ትኸውን ሽዑ? እታ ቅድም ዝተባህለት ሓሶት እቲ ካችኣፕ ምንም ክትገብራ ኣይትኽእልን ኢኻ። ግን ምስ ኩሉ ኣማዛዚንካ ዝስራሕ ነገር እንተዝህሉ ግን እንታይ ክትኸውን ማለት እዩ? እዚታት ኣሎ። ሕጂ እታ ክሬዲት ጥቕሚ ኣለዎ፣ ግን ኣጸቢቕካ ከዓ ዘይምልማዳ። ምክንያቱ ኢመርጀንሲ ምስ መጸ ንሳ እያ ትፈጥሮ። ኣለኒ እንዳበልካ ብኣ ትነብር ትኸይድ። ነቲ ልምድ ከዓ ከም ጎል ትገብሮ እሞ ሽዑ ከይተፈለጠካ ኣብ ዕዳ ትሕንብስ። እዚ ግን ክኸውን የብሉ። እቲ ገንዘብ ብርግጽ ሰሪሖሞ ኣምፂኦሞ ክንሶም ሸለል ዝብልዎ ሰባት ኣለዉ። I will get to it. No, no. እቲ ወጪ ትሪኦ ናበይ ድኸይድ ዘሎ? እንድሕር ደኣ ኢንሹራንስ ሻፕ ኣራውንድ ክገብሩ ኮይኖም፣ ንኣብነት ናይ ገዛ ኢንሹራንስ ንውሰዶ። ናይ ገዛ ኢንሹራንስ እንድሕር ሃይ ዲዳክትብል ኮይኑ እቲ ሎወር ፕሪሚየም እዩ ዝኸውን። ግን እንድሕር እቲ ኢመርጀንሲ መሊኡ ልዩ ንዓ ክትመልኣ እንድያ። ስለዚ ኣብቲ ሎወር ፕሪሚየም ሲ ሴቭ ክትገብር ትኽእል ኢኻ። ድሕር ብፕላን ኮይኑ ሲ እቲ ወርሓዊ እንዳነጠበ እንዳነጠበ ዝመላእ ዝዓርቕን ዘሎ ሲ ፅቡቅ ኮይኑ ትመፅእ። ዲዛይን ምግባር ይደልየካ እምበሪ ዝረግፍ ነገር ሲ ኣይክህሉን እዩ ማለት እዩ። ካልእ እቲ ወጪ ዝሃሲ ኤሌክትሪክ ሕጂ ብዙሕ መብራህቲ ኣለና ኣብዚ ሕጂ። ግን እንድሕር ደኣ ነቲ መብራህቲ ናይ ገዛ ኩሉ LED ጌርካዮ ሴቭ ትገብር ተኮይንካ፣ ማይ ሊክ ዝገብር ኮይኑ እንድሕር ደኣ ሴቭ ክትገብሮ ኮይንካ፣ እንድሕር ደኣ ኬብል ዘይጥቀም ነገራት ኣሊካ፣ ሳብስክሪፕሽን፣ ኔትፍሊክስ፣ እዚ፣ እዚ፣ እዚ ኦዲት ግበሮ። ሽዑ እዚስ ሪሊ ኢዝ ኢት ነሰሰሪ? ዳሕራይ ኩሉ ካንስል ትገብሮ። እተን ሴቭ ዝገበርካ ንላይፍ ኢንሹራንስ ክገዝኣ ክእላ ወይ ከዓ ንኢመርጀንሲ ፋንድ ምስ እንዳዓቆረ ምስ ከደ ጥራይ እዩ ቁም ነገር ክገብር ዝኽእል። እንተተናዒቑ ሸለል ተባሂሉ ግን ኩሉ ነገር ትርጉም የብሉን። ዋላ እውን ብዙሕ ገንዘብ መፂኡ ብዙሕ ሽግር ሒዙ መፅእ እምበሪ መፍትሒ ክኸውን እዩ፣ ምክንያቱ እቲ ተሓሳስባ ስለ ዘይተቐየረ። ገዛ ምግዛእ ሲ ሓደ ካብቲ ዓብዪ ወፃኢና እዩ። ሰብ ገዛ ክገዝእ መመኸርካዮ ዶ? ኣብ እንድሕር ክገዝእ ኮይኑ ኸ ኣብ ምንታይ ደረጃ ክህሉ ኣለዎ ንክገዝእ? ትኽክል ኣገዛዝኣ መዓስ እዩ? መዓስ እዩ ብዝብል ሕቶ ክምልስ ክጅምር። ሕጂ እዩ። ኣብዚ ዘለናዮ ሰዓት እቲ ዕዳጋ ክንዛረብ ተኮይና ብጣዕሚ ንሂር እዩ ዘሎ። ግን ክልተ ምርጫ እዩ ዘሎ፣ ወይ ክካረዩ ወይ ክገዝኡ እዮም። እቲ ምክራይን ምግዛእን ድማ ፍልልዩ ኣብ ወርሓዊ ክፍሊት ብዙሕ ለውጢ ኣይመፅን እዩ። ክገርመካ ሓደ ሓደ ግዜ ብሕልፊ ደሓን እቶት ዘለዎም ግብሪ ዝኸፍሉ እንድሕር ደኣ ነይሮም ኮይኖም እቲ ዝምለሰሎም ታክስ ዲዳክትብል ወይ ከዓ ታክስ ክሬዲት ምስ ኩሉ ተዳሚሮም ሲ ካብቲ ዝኸፍልዎ ዝነበሩ ክራይ ሓደ ሓደ ግዜ ዝወሓደ ክኸውን ይኽእል ማለት እዩ። ግን ፕላኒንግ የድልዮ ማለት እዩ። ግን ኣብዚ ክነፅንዖ ዘለና ብንእሽተይ ምጅማር ብዓቢ ደይ ምዃን። ንኣብነት ክስቶ ናይ 300,000 ገዚኡ እሞ ኣነ ኸ ናይ 500,000 እቲ ሓደ ደይኮነስ እንታይ ክኸውን ዘሎስ ዓቕመይ ን30 ዓመት ኪድ ብ10 ዓመት ወዳእዮ እቲ ዕዳ ኮንትራት ኮ ኣይኮነን። ናረ ነቲ ዝገዛእካዮ ኮ ካሪኻ ካልኣይ ግዜ ክትገዝእ ትኽእል ኢኻ። ናይ መወዳእታ ኮ ኣይኮነት። ሕጂ እንታይ ክኸውን ዘለዎ? ንግዜ ክትገዛ ክትገዝእ ከለኻስ ክራይቴርያስ ነፍሲ ወከፍ ቤተሰብ ኣለዎ። ስኩል ቀዳመይቲ ትመፅእ፣ ቤት ትምህርቲ። ደቀይ ኣበይ ክሰዶም እየ ክብል እዩ። ካልኣይ እቲ ንስራሕ ቅርበቱ፣ ንቤተ ክርስቲያን ወይ ነቲ ንቤተሰብ እዚታት ካብቲ ቀንዲ መምረፂ ናይቲ ገዛ ናይቲ ቤተሰብ እዩ ማለት እዩ። ካብ ቤተሰብ ናብ ቤተሰብ ክፈላለየ ማለት እዩ። ግን እተን እቶት ከዓ ሕጂ ክንዛረበለን ዘለና ዘለና ሰኔን እተን 45 ካብ ሚእቲ እየን ነታ ዕዳ ናይ ገዛ ክፈቅድወን ባንክ ማለት እዩ። ንኣብነት ናይ 200,000 ዕዳ ዘለዎስ ካብ 1,500፣ 1,600 ናይ በዝሕን እቲ ወርሓዊ ክፍሊቱ። ዋላ ዚሮ ዳውን ፔይመንት ተገበረ ማለት እዩ። ንምንታይ እቲ ኤርያ ብሕልፊ ኣብ ቴክሳስ ፕሮፐርቲ ታክስ ኣለና፣ ኣብ ካልእ ግን ፕሮፐርቲ ታክስ የብሎም፣ ኢንካም ታክስ እዩ ዘለዎም። ንሕና ኢንካም ታክስ የብልና፣ ይፈላለ እዩ። ግን ምስዚ ኩሉ ኮይኑ ዳኒ ምውናን ናይ ገዛ ኣዝዩ ኣገዳሲ እዩ። ምክንያቱ ሓደ ዋጋ እንዳወሰኸ ይኸይድ፣ ገዛ ክራይ ይውስኽ፣ ገዛ ከዓ እንዳወሰኸ ይኸይድ። ብ50,000 ንሸጦ ዝነበርና ቅድሚ 20 ገለ ዓመት ሲ ሕጂ ብ150 ኣይትረኽቦን ማለት እዩ። እንታይ ስለ ዝኾነ every 20 years፣ ድሕሪ 20 ዓመት ሲ ኩሉ ግዜ ዳብል እንዳኾነ እዩ ዝኸይድ። ኦፍ ኮርስ ሓደ ሓደ ግዜ ወድቕ እዩ፣ ግን ምስ ኩሉ ኮይኑ ግን ኣብ ገዛስ ሰብሲ ክነብር እዩ። ወቲ ኔበርሁድ ክበላሾ ከሎ እዚ ክበላ ግን ኣንቆልቂሉ እውን ንሱ እውን ኣይተርፍን እዩ። ዳሕራይ እውን ክምዕብል ከሎ እውን ትሪኦ ኢኻ ማለት እዩ። ስለዚ እታ ትነብረላ ገዛ ግና ዓቕምኻ ዝፈቕዶ ነቲ ነገራት ከማልኣልካ ዝኽእል ኣብ ግምት እቲኻ እቶትካ ክውስኽ ይኽእል እዩ ኢልካ ዝገመትካዮ ነገር ተልዩ ምናልባት ሪዝነብል እንድሕር ኮይኑ እዩ። ተደይ ኮይኑ ግን ቅድሚ 20 ዓመት ዘየእተኻዮ እቶት ሕጂ ወል ከምዚ እግዚኣብሔር ተፈጠረለይከ ኢልካ ኣይኮንካን ትኣቱ። እግዚኣብሔር ኣይፈጥርን ኣይብልና። ግን ካብተን ዘለና ንበገስ። ክልተ ዓሳን ሓሙሽተ እንጀራን ሒዝና ንምፃእ እሞ 5,000 ይመግብ። ግን ክልተ ዓሳን ሓሙሽተ እንጀራን ሲ ኣትሊስት ነምፅእ። እታ 45% ናይ ደሞዝና ድበልካዮ እስኪ ቁሩብ ግለፀልና፣ ከመይ እያ ንሳ? ኦኬ። እታ ዝዓበየት ወጪ ኣብ ገዛ እታ ንኣብነት ቅርሺ እንድሕር ትመፅእ ኣልያ ሲ 45 ሳንቲም ካብዚአን ኣብቲ መጀመርያ ግዜ ንዕዳ እዩ ዝኸይድ። መብዛሕትኡ ግዜ ኣትሊስት እቲ ኳሊፋይድ ዝኾንዎ ማለት እዩ። ብዙሕ እቶት ተልይዎም ንኣብነት ካብ ኮሌጅ ዝወፁ እንድሕር ኮይኖም እንታይ ክኾኑ እዮም መሲልካ? መብዛሕትኡ ግዜ ስቱደንት ሎን ኣለዉ። ሕጂ እቲ ዝተርፍ ሲ ሒደት እዩ። ሕጂ ምስዚ ኩሉ ተደሚሩ እቶም ባንክ እንታይ ይብሉ? ዴት ቱ ኢንካም ሬሽዮ ወይ ከዓ እቲ ዕዳ ምስቲ እቶት ይረኣዩ። ክንደይ ፐርሰንት ክኸውን ኣለዎ ብሎ። እስካብ 45 ፈቕድዋ እዮም። ካብኣ እንድሕር ሓሊፋ ግን ካልእ ዓይነት ሎን ክትወስድ ኣለካ ብሉካ ማለት እዩ። ካብ ኮንቨንሽናል ናብ FHA ክትኸይድ ኣለካ ማለት እዩ። FHA ተኮይኑ እስካብ 47 ትበፅሕ ትኸውን ማለት እዩ። ኮንቨንሽናል ተኮይና ከዓ እስካብ 50 ገለመለ እውን ክወስድዋ እዮም ማለት እዩ። ግን እዚ ሰብ እዚ ሲ ነፍሲ ወከፍ ቅርሺ ተኣቱስ ትወስድ ኣላ ማለት እዩ። እቲ ገንዘብ ሲ ናብ ዕዳ ይኸይድ ኣሎ። ግን ከመይ ገይሩ እቲ ኳሊቲ ናቱ ክመሓየሽ? ስለዚ እንታይ ክገብር ዘለዎ እንድሕር ኢልናስ፣ ብ45 ስጋ ዓፅማ ክልሕፅፃ ደይኮነ ነታ ስጋ ሲ ኣትሊስት ንእሽተይ ስጋስ ክገድፈላ ክኽእል ኣለዎ። እንተደይ ኮይኑ እንታይ ክኸውን? ኣብ ደንደስ ስለ ዘሎ ሲ ገለ ነገር ክመፅእ ከሎስ ይፈርስ ኣሎ ማለት እዩ። ስለዚ ብምስትውዓል ብጥበብ ክነብር ክኽእል ኣለዎ። ሕጂ እቲ 45 ክንብል ከለና እንታይ የጠቓልላ መሲልካ? ገዛ ምስ ገዛእካ ፕሪንሲፓል፣ ኢንትረስት፣ ታክስ፣ ኢንሹራንስ ዝበሃል ኣሎ። PITI። እዚአን ምስኡ ከዓ ሆም ኦነር ኣሶሲዬሽን ከዓ ትድምረሉ ማለት እዩ። ሕጂ መብዛሕትኡ ግዜ ነቶም ሆም ኦነር ኣሶሲዬሽን ኣይድምርዎን እዮም፣ ግን ነተን ዕዳ ክንዲ ዝብላ። ሕጂ እንድሕር ዳ ናይ ካር ፔይመንት ልይዎ ከዓ ዴት ቱ ኢንካም እያ ትብል ዘላ እምበር ሎን ቱ ቫልዩ ኣይኮነን። ወይ ከዓ እቲ እቶት ምስቲ ዘምፅኦ ዘሎ ዕዳ ናይ ገዛ ጥራይ ኣይኮን። ሕጂ እንታይ ይገብሩ? ባክ ኢንድ ሬሽዮ፣ ፍሮንት ኢንድ ሬሽዮ ብለዎ ማለት እዩ። ሕጂ እቲ ሓዲኡ እንድሕር ደኣ ካብቲ ንሳቶም ዘውፅዎ ሕንፃፅ ሓሊፉ፣ ኣይንበካን ኢና፣ ምክንያቱ ነታ ገዛ ኣይክትኽእላን ኢኻ እዮም ድብሉ ማለት እዩ። ስለዚ ኩሉ ትገዝእዎ ብውጥን፣ ብመደብ፣ ብፕላን ክኸውን ኣለዎ ማለት እዩ። ኣብ መንጎ እዚ ድማ ክገዝኡ ከለዉ እቲ ዋላ እውን እንድሕር ደኣ ኳሊፋይድ ኮይኖም ገለ ነገር ክገዝኡ የብሎምን። ዋላ ፈርኒቸር ይኹን ገለ ክኾን፣ ምክንያቱ ክርእይዋ እዮም። ኣለርት ትገብሮም ነገር ኣላ። እምበር እዚኣ እዚኣ ገዚእካ ነርካ፣ እዛ ዓዳ ኣይነበካን። ምክንያቱ ስግኣት ኣለዎ። እቲ ገዛ፣ እቲ ቴክሳስ ስለ ዘለና እዩ እምበሪ፣ ምክንያቱ ቴክሳስ እንታይ እዮም ድብሎ? It is lien theory። ካልኦት ግን ታይትል ቲዮሪ እዮም ዝጥቀሙ። እንታይ ይገብሩ መሲልካ? ኣብ ካልእ እቲ ባንክ እዩ ዝገዝኦ፣ ኣብዚ ግን ንሕና ንገዝኦ ሊን ይገብሩልና ማለት እዩ። ሕጂ እቲ ሊን ፈርስት ሊን ሆልደር ኣለዎ ማለት እዩ። ምናልባት ታክስ እንተመፅኡ ግን እቲ ታክስ ቀዳማይ ይኸውን ማለት እዩ። ምክንያቱ ፕራዮሪቲ ስለ ዘለዎ ማለት እዩ። ሕጂ እዚታት ስለ ዘለዎም ባንክ ሪስክ ክወስዱ ኣይደልዩን እዮም። እቲ ሪስክ ዝወስድዎ ድማ ክፈልጥዎ ኣለዎም። ሽዑ ከዓ ብኡ ከዓ ዋጋ ከውፅሉ ኣለዎም። ነዚ ሰብ እዚ ክንዲዚ ሪስክ ኣለዎ፣ ስለዚ ብክንዲዚ ተሓብናዮ የዋፃና እዩ። እንተደይኮይኑ ሓደ ሰብ ተጢሒሉ ናይ 10 ሰብ መክሰብ ሒዙሎም እዩ ዝኸይድ ዘሎ። ስለዚ ኣብዚ ስለ ደብልዎ ፐርሰናል ነገር ኣይኮነን፣ ግን እቲ ኣፀሓሕፍኦም ብእምሮም ብጥበብን ብፈላጣትን ዝተፃሕፈ እዩ። ምክንያት ከዓ ኣለዎ። ካብታ ደሞዙ 45 ካብ ሚእቲ ንወፃኢ ክኸውን ይኽእል ኢሎም እዮም ገሚቶም ከለቅሕዎ ዝኽእሉ። ካብኡ ንላዕሊ ገዛ ክገዝኡ ናይ ክፈቕድሉን እዮም። ሽዑ ኣብታ PITI ምስ መፃና፣ እስኪ ንገረና እተን ፕሪንሲፓል ኢንትረስት ገለምታት ከመይ እዩ እቲ ኣከፋፍላ ናይ ገዛ ዕዳ ክህሉ ከሎ? PITI፣ PI ንውሰዶ፣ ፕሪንሲፓል ኤንድ ኢንትረስት እንድሕር 1000 ቅርሺ ኮይኑ፣ ኖ፣ ፕሪንሲፓል ኢንትረስት ኤንድ ታክስ ኤንድ ኢንሹራንስ 1000 ቅርሺ እንድሕር ኮይኑ፣ ንቁፅሪ ክጥዕመና፣ እተን 650 ናይ ዕዳ እየን። እተን 350 ከዓ ታክስ ኢንሹራንስ እየን። እዚአን እየን እተን ሩል ኦፍ ታም። እቲ ቁሩብ ፕላስ ኦር ማይናስ ክህልዎ ናይ ግድን እዩ፣ ግን እሱ እዩ ድመስል ማለት እዩ። ሕጂ እተን 650 እንድሕር ዳሪኻየን ኣብ ዓመት ኣብ ወርሒ 650 እንዳኸፈለ ይኸይድ ኣሎ። እንድሕር ደኣ 100 ቅርሺ ተወሳኺ ከፊሉ ኣሎስ፣ እታ 30 ዓመት ዝነበረት ናብ 22 ናብ 18 ዓመት ከዓ ትወርድ ማለት እዩ። ምክንያቱ እታ 100 ቅርሺ ዝኸፍላ ክንደይ እያ ክትኸውን ማለት እዩ? እታ 100 ቅርሺ 1200 ትኾን ኣላ። ኣክንዲ 12 ወርሒ ዝኸፍል 14 ወርሒ ከፊሉ ኣሎ ማለት እዩ። ሕጂ እቲ ዘድሕኖ ብርግፅ ካልኩሌተር ምሳይ ስለ ዘየለ፣ ክነግረካ ኣይክእልን። ግን እቶም ሞርጌጅ ካምፓኒ ኣክንዲ ብቅድሚት ዝቆርፅሉ ብድሕሪት እዮም ዝቆርፅሉ ማለት እዩ። እቲ 30 ዓመት ዝነበረ እናተሰሓበ እናተሰሓበ እታ 100 ወይ እታ 50 ቅርሺ 22 ዓመት ትስሕባ ናብ 18 ናብ 15 ቀልጢፉ ይኽፈል ማለት እዩ እቲ ዕዳ። ተወሳኺ ነታ 650 ነታ ፕሪንሲፓል ኤንድ ኢንትረስት ዝበልናያ ማለት እዩ። እቲ ታክስ ኤንድ ኢንሹራንስ ዋላ እውን ዝተኸፍለ እውን ኣይክተርፍን እዩ። እታ ፕሪንሲፓል ኤንድ ኢንትረስት ግን ምስ ተኸፍለት ደኣ እሞ ተገላጊልካ ኢኻ ማለት እዩ። እዚ እታ 100 ቅርሺ ናብታ ፕሪንሲፓል እዩ ክሰዳ ዘለዎ። ኤግዛክትሊ። ናብታ ኢንትረስት ሓንሳብ ምስ ሰደድካሎም ምሽ ይሕውስወን ፈሊጦም? እወ፣ ግን ይህቡኻ እንዲዮም። ኣብቲ ሕጂ ኢንተርኔት ስለ ዘሎ ኣዲሽናል ፔይመንት ቶዋርድ ፕሪንሲፓል ዝብል ኣሎ። ኣብኡ ፅሒፍካ እዚኣ ትብሎም። ተደይ ኮይኑ እንታይ ገብርዋ? ኦኬ፣ ድሕሪ 5 ወርሒ ክፈለና። ብሕልፊ ብዙሕ ኣብዛ ኣቢልካ እንድሕር ሰዲድካሎም እንታይ እዮም ንገብሩ? ኦኬ፣ ናይ 3 ወርሒ ከፊልና ኣሎ ብሉ ማለት እዩ። ምክንያቱ ኣብ ዕዳ እዮም ክትነብሩ ዝደልዩኻ ዘለዉ ማለት እዩ። ግን እንድሕር ደኣ ነጊርካዮም፣ ኣነ እዚኣስ ንፕሪንሲፓል ክትኸውን ኣለዋ። ናት ስክሮ ኣይኮነን፣ ናት ንኸምዚ፣ ግን ንኸምዚ። ነታ ኣዲሽናል ፕሪንሲፓል ትብል ምልክት ትገብረላ፣ እታ ቸክ ትፅሕፈሎም፣ ትስደሎም ማለት እዩ። እሳ ግን ብዙሕ ቁም ነገር ኣለዋ። እሱ ተደይ ተኻኢሉ እውን ኣብ ዓመት ታክስ ሪፋንድ ክመፅእ ከሎ እውን እኮ ድፍን እናበልካ እዮም ክትኸይድ ትኽእል ኢኻ። እሱ እውን ዓብዪ ሴቪንግ ኣለዎ። እቲ 30 ዓመት ዝነበረስ ብፍርቂ ካብኡ ንታሕቲ እውን ክውዳእ ዝኽእለሉ መገድስ ኣሎ። እቲ ርግግፅ እቲ ካልኩሌሽን ንክንነግር ኣሸጋሪ እዩ። ግን ኣቨሬጅ ግን ከምኡ እዩ። ካልእ ወፃኢ እንታይ እዩ ክንጥንቀቐሉ ዘለና? ኦ፣ መኪና። ሕጂ እታ ቀንዲ መኪና እንታይ ኣሎ መሲልካ? ኦንጎይንግ ኤክስፐንስ ኣለዋ። ቀጻሊ እያ፣ ትደሊ ጠለብ ኣለዋ። ግን ኣብዚ ሙያ ህዝቢ ዓመታት ስለ ዝሰራሕኩ እውን፣ እንታይ ምበልኩ፣ ጎማን እንድሕር ዳ እኹል ዘይተነፊሑ፣ እቲ በንዚን ዝጠፍእ ክድምሮ ከለኻ ኣብ ዓመታት ዓብዪ እዩ። ብትኽክል ክንፋሕ ክኽእል ኣለዎ። እቲ ጎማ ከማን ካብኡ ክንጅምር ኣለና። ካልኣይ ነገር፣ እቲ ሜይንቴናንስ ኣክንዲ ወላ በንዚን ክትውድእ ከላ ጂሰስ እንዳልካ ጥራይ ካብታ እታ ክትምላእ ዘለዋ በንዚን ክተብሎ ተደይ ኮይኑ ጠጠው ምስ በለት ንምጉታታ ደሎ ንገለ ደሎ ብዙሕ ወጠጥ ይመጽእ። እቲ ወጪ ከዓ ይድመር ኣሎ ማለት እዩ። ስለዚ እንታይ ክኸውን ኣለዎ እንድሕር ኢልካኒ፣ ቅድም እታ መኪና ክትግዛእ ከላ ከመይ ዓይነት መኪና ክገዝኡ ኣለዎ? እንታይ ዓይነት መኪና ክገዝኡ ኣለዎ? ደቅና ክላግፁልና ከለዉ እንታይ እዮም ዝብሉ? እንዳ ሓበሻ እንዳ መርዓ እንድሕር ከይድካሲ ቶዮታ ዲለር እዩ ዝመስል ኢሎም። ንምንታይ? ኩላና ቶዮታ ስለ ዝገዝእ ነበርና ማለት እዩ። ግን ቶዮታ ጽቡቓት ማካይን እዮም ብርግጽ። ካብተን ኣነ ዝፈትወን ማካይን ሜንተናንስ እውን ብዙሕ ዘየድልየን እሳተን እየን። ግን ኦይል ቼንጅ ከድሊ እዩ። ለውጢ ዘለዎ እዩ። ኣብ ነፍሲ ወከፍ 3000 ወይ 5000 ማይልስ ክትገብረለን የድልየካ ማለት እዩ። ብዘይካ እዚ ድማ ክቕየር ዘለዎ ንኣብነት ብሬክ ኣሎ። እቲ ብሬክ ሕጂ እንታይ ይገብር? ሓደ ሓደ ግዜ፣ መብዛሕትኡ ግዜ ዝሪኦም ድምፂ ችርፒንግ ኖይስ ዝገብር ኣሎ ኣብቲ ብሬክ ፓድ። እንታይ ይገብር መሲልካ? ኣክንዲ ንዑ ምስ ሰምዑ ጠጠው ደብላ እታ መኪና ይቕፅሉ። ሕጂ ነና የበላሽዎ ነቲ ድራም። ነቲ ድራም ምስ ሓለፈ ነቲ ካሊፐር። ሕጂ እቲ ድራም ፕሮባብሊ ንፓርት 50 ቅርሺ ገለ ውድእ ክኸውን። ምስ ሌበር ገለ ክሳዕ 200 በሎ። ነቲ ካሊፐር ክሳዕ 300 ቢል ይውድእ ክኸውን። ሕጂ እታ ክትቕየር ዘለዋ ግን ናይ 98 ቅርሺ እያ። እታ ብሬክ ፓድ 48 እያ፣ ናይ ኢድካ ምናልባት 40 ቅርሺ ክፍልኻ ክኾኑ። ኣክንዲ ንዓ ንምግባር ትገብር። ድምፂ እንዳበለት ከላ ጸይሎም ይገብርዎ ማለት እዩ። ሕጂ እዚታት ኣክንዲ ምጽማም እቲ ዘድልዮ ምልክታት ክትርኢ ከለኻ ብእዋኑ ምርኣያ፣ ምክትታላ፣ ሽዑ ሓደ ነገር ክትገብር ትኽእል ማለት እዩ። እንተደይኮይኑ እቲ ቢል ጠጠው ኣይክብልን እዩ። ጠጠው ምስ በለት እቲ ዕንወት ምስ መጸ ማለት እዩ። ካልእ ካብቲ ናይ ምግዛእካ ብዙሕ ግዜ እንታይ ገዝኡ ብፋይናንስ እዮም ዝኸዱ። እንታይ እዮም ዝገብሩ? ይኸዱ ናብቲ ዲለር። ኦ፣ እዛ መኪና እዚኣ ደሊኻ? ብል እንታይ ይብለካ ሽዑ? ኣነ ንሰቐል እዩ ዝብለካ። ቀዳመይቲ ፈቲኻዮ ዶ ይብለካ። በቃ እሞ ኣብቲ ኮምፒውተር እትዩ 500፣ 400 እንድሕር ከፊልካ እዚኣ ናትካ እያ። ኢንሹራንስ ኣለካ ድዩ? ወዳ እያ። ድሕሪ 48 ደቂቕ እታ መኪና ሒዝካ ትኸይድ ኣለኻ። እሱ ዞር ኢሉ ኣይርእየካን እዩ። ን72 ወርሒ ይኹን ን6 ዓመት እስኻ ኢኻ ትኸፍላ ማለት እዩ። ግን የዋፅእ ዶ? ኣነ ከም ምኽሪ ዝመኽሮ እንታይ እዩ? 2 ዓመት ዝተዘወረት መኪና ካብ 50,000 ማይልስ ዘይከደት እንተገዝኡ ይሓይሽ። ንምንታይ መሲልካ? እቲ ፈርስት 2 ይርስ እቲ ዋግአን 250 ብሚኒማም ዲፕሪሺየት ገብራ እየን ዝኸዳ። ካብኡ ንንዮ ግን ዋግአን እቲ ቫልዩ እንዳሓዘ እየን ዝኸዳ ማለት እዩ። ከምቲ ቅድም ኢለን ኣክሰለሬት ኣይገብራን እየን እቲ ዋጋ ናይ ምንካይ። ኣብኡ እንድሕር ዝኣትዉ ኮይኑ ግን ክልተ ቻናል እዩ ዘሎ ከዓ። እቲ ሓደ ብሉ ወይ ከዓ ክሊር ታይትል ዝበሃል፣ እዚ ኣክሲደንት ዘይብለን ገለ ዘይብለን ካብ ዲለር ዘምፃእኻየን ማለት እዩ። ዋግአን ባንክ ስለ ዘለቃሓካ ብቐሊል ክትገዝአን ትኽእል ኢኻ ማለት እዩ። ካልእ ግን ዝተሃርማ በዝን በዝን ዝተገልዓኻ ኣለዋ፣ ሳልቬጅ ዝተባህላ ማለት እዩ። እዚኣተን ባንክ ክጨንወን ስለ ዘይክእል ሪሴል ቫልዩ እውን የብለንን። ግን ኢንጂንን ትራንስሚሽን ጥዑይ እንድሕር ደኣ ኮይኑ ኣተዓራሪኻ ንነዊሕ ዓመታት ግን ክትሸጥ እንተደሊኻ ዋጋ የብለንን ማለት እዩ። ማርኬት ቫልዩ የብለን። ዋላ እንተተሃሪመን እተን ኢንሹራንስ ሳልቬጅ ምዃና ተፈሊጣ ማዕረ ናይታ ብሉ ታይትል ኣይህቡኻን እዮም። ምኽንያቱ ታሪኽ ምስኦም ስለ ዘሎ ማለት እዩ። ግን በቲ ገንዘብ ነዊሕ ክግልገሉ እንድሕር ኮይኖም ሲ ኣብዚ መምዘኒታት ወሲዶም ክርእይዎ ኣለዎ ማለት እዩ። ያ። እዚ ክንብሎም ኣይንኽእልን። ሳልቬጅ ክትገዝኡ ኣለኩም፣ ክትገዝኡ የብልኩም፣ ብሉ ታይትል ክትገዝኡ የብልኩም። ምስቲ ኩነታት ናቶም ዝሰማማዕን ነዊሕ ከገልግሎምን ዝኽእል ሪኦም እንተኸዱ ግን ሕማቕ መዓልቲ ይውዕሉን እዮም ማለት እዩ። እቲ ወጪ ከዓ ኣብኡ ኣክንዲ ኩሉ ግዜ ደም እንዳኸደ ዝኸይድ ይረግኣሎ ማለት እዩ። ዘን ክቐፅሉ ይኽእሉ ማለት ናብ ሴቪንግ። ካልእ ኣብ ወጪ ዝሪኦ ዘየድሊ ወጪ ትብሎ ኣብ ደገ ምብላዕ፣ እዚ ሬስቶራንት፣ I don't know፣ ናይ ጥዕና ሪዝን ገለ መለ ገዲፍካ ማለት ሲ ኣን ኣቨሬጅ ፕሌት ክሲ ክንደይ እያ ኮስት ትገብር? 15፣ 20። ዋላ ፋስት ፉድ ከድካ $10። ግን ሕሰቦ፣ ስታርባክስ ከድካ $2.19 ኤቭሪ ዴይ እንድሕር ከድካ ማለት እዩ። ሕጂ ሰብ ጠጠው ኣብል ፋን ምህላው ኣይብልን። ካብቲ ከዓ ሕጂ እንታይ ንገብር? እቲ ወጪ ንኣብነት 2 ቅርሽን 19 ኮፊ ኣብ ስታርባክስ ኮስት ትገብር ተኮይና ሲ ንዐን ኢንቨስት እንድሕር ጌርካየን፣ ሴቭ እንድሕር ጌርካ ኢንቨስት ጌርካየን ክንደይ ገንዘብ ክኾን እያ መሲልካ? ብዙሓት እኮ እየን። ዋላ ላይፍ ኢንሹራንስ እንድሕር ኮይኑ እኮ ካብ ቅርሺ ንላዕሊ እውን ኣይኮ ኮስት ኣይክገብር ንመዓልቲ። ግን ኩሉ ብመደብ፣ ኩሉ ድማ ብመጽናዕቲ፣ ኩሉ ድማ ብሓሳብ ኣብሲልካ ብርግጽ እዚኣስ ካብዚ ተጓዒዘ እዚኣ ድማ ስጋዕ ኣብዚ ፌርማታ ከተብጽሓኒ እያ፣ ካብዚ ድማ በዚኣ ዓይነት ነፋሪት፣ በዚኣ መርከብ፣ በዚኣ ክበጽሕ እየ እትብለሉ ወደባት እንድሕር ደኣ ኣልዩካስ ዘይብጻሕ ነገር የለን። እዚታት እንድሕር ደኣ ኣብ ግምት ገይሩስ እቲ ሰብ ብኹሉ ነገር ዕዉት ከይኮነ ይተርፍን ማለት እዩ። ዳሕራይ ከኣ ኣይክጸልወካን እዩ። እቲ መንፈሳዊ ነቲ ስጋዊ ኣይክጸልዎን እዩ ማለት እዩ። እቲ መደባቱስ ተሓልዩ ኣሎ። ንኤመርጀንሲ እንድሕር ተዳሊኻ ጸኒሕካስ ካብኣ ጽሒፍካዮ ትኸይድ። ጋድ ፎርቢድ ኤመርጀንሲ ኣይመጽእን። ጽቡቕ፣ ኣምላኽ ይመስገን። ተመጸኻ፣ ወል፣ እዚኣ መዓልቲ እውን ኣዳልየለይ ኣሎ እግዚኣብሔር። እዚ ይበል። ተደይኮይኑ፣ ዋ፣ ቃል ስንፍና እቲኻሉ እሞ ስለ ዝኣመንካ ብቓል ኣፍካ ተፈንጠርካ እንዳበልካ ግን፣ ኖ፣ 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 that's not it። ተመነኹ ኣይኮንኩን ሽግር ዝመጽእ። እዚ ውድቕቲ ዓለም ስለ ዘላ ብዙሕ ነገራት ይመጽእ እዩ። ኩሉስ ኣመዛዚንናዮ ክንከይድ ክንክእል ኣለና። ሽዑ ሓቂ ንኸውን። ንነብስና ሲ ኣይነተሃልላን። ንደገ ዝሰምዓና ኣይተሃለልን። እዚኦም ከዓ ሽዑ እንታይ ይብሉ? "ከመይ ጌርካ ኢኻ እዚኣ ትገብራ ዘለኻ? ኣነ ኸ ከምኣ ክገብራ እኽእል?" ብዘይ ትዕቢት፣ ብትሕትና ከተረድኦን ከተርእዮን እውን ትኽእል ኢኻ፣ ሽግር የብሉን። እንተ ንሙት፣ እንተ ንሃሉ፣ እንተ ንየብል፣ ግን ንኹሉስ ተዳሊና ኣሎ ክንከይድ ኣለና። እዚ ንኹሉ ነገር ቅቡል እዩ። ብመንፈሳዊ መለክዒ ቅቡል እዩ። ብስጋዊ ነገር ቅቡል እዩ። ዋላ እውን ብዜግነት መገዲ እንድሕር ርኢኻዮ ሲ ንብረት ገዲፍካ ኢኻ ትኸይድ ዘለኻ። ንሰብ ኣየበላሸኻሉ። ካብ መጠን ላዕሊ ከነመስግነካ ደስ ይብለኒ። ናይ ሓቂ፣ ብዙሕ ትምህርቲ ኢና ረኺብና። ንህዝብና ክጠቅም ዝኽእል ምዃኑ ንዓይ ክጠቕመኒ ካብ ከኣለ ርእዮ ኣለኹ። ክጠቅም ዝኽእል ብዙሕ ነገር ስለ ዝተዛረብካና ብጣዕሚ፣ ብጣዕሚ ነመስግነካ። ንእግዚኣብሔር ኣምላኽ ድማ ነመስግኖ። Thank you for having me. ጎይታ ብርኽ ኣበልካ። Thank you ዳንኤል። ብጣዕሚ ኣመስግን። ባይ ባይ።